سلام تخاترتي دماي تمارا دوي وخمدنيكم تخامديكم صبو ومانا مانتي فليز ولا أرستي بزعبا أب هجن ሕብረተሰብ ንዝተመርኮሳ ማለት እዩ ክንደስስ ክንፍትኒና እዚ ድማ ናብ ኤርትራ ዘመን ክኸውን ማለት እዩ እዚ ነገር እዚ ምስቲ ናይ ህዝቢ ዝጠልቦ ቅዋማት ምስኡ ዝተኣሳሰር ኮይኑ እቲ ሕጊ ንጹር ህዝቢ ኤርትራ ሕጊ ዝፈልጥ ከም ምዃኑ ማለት እዩ ብዝተፈላለየ መልክዕ ክንርዳእ ንኽእል ማለት እዩ ስለዚ ብዛዕባ ኣብ ሕጊ እንዳባ ተመርኪስና ማለት እዩ ብዛዕባ ሓደ ትንታነ ክንህብ ክንፍትን ኢና ማለት እዩ እስኪ ንኺድና ናብቲ ጽሑፍ ባህላዊ ስርዓት ፍትሒ ኤርትራ ብፍላይ ኣብ ዘንድ ዝተጠቐሳ ኣውርጃታት ከም በዓል ኣኩሉ በዛይ ሰራየ ሓማሴን ሰምሃር ሰቲት ባርካ ማለት እዩ ብዛዕባ እዚኣተን ብዙሕ ዝተፈላለየ ትንታነ ክንህብ ንኽእል ኢና እቲ ባህላዊ ኣሰራርሓ ፍርዲ ባህላዊ ስርዓት ፍትሒ ኣብ ማሕበረሰብ ዝተመርኮሰ ምፍታሕ ዘይምርዳእ ሽማግለ ወይ ድማ ሓኪም ተባሂሉ ዝፍለጥ ሽማግለታት ንዘይምርዳእ ይሽምግሉ ንዕርቂ የዳላድሉ ማለት እዩ ሕጊ እንዳባ ኣብ ገለገለ ከባቢታት ማለት እዩ ኣብ ኣፋዊ ልምድታት ወይ ድማ እስላማዊ ሕጊ ሸሪዓ ዝተመርኮሰ ክኸውን ይኽእል እዩ ምሕዳስ ፍትሒ ኣብ ምፍታሕ ግርጭት ጉዳይ መኽሓስን ማሕበራዊ ስኒትን ኣብ ምዕቃብን ኣተኪሩ ይሰርሕ ማለት እዩ ብደረጃ ኣውረጃታት ፍሉይ ባህሊ ኣሰራርሓን ክህሉ ይኽእል ናይ ግድን እዩ ኣብ ኣኩሎ ገዛይ ማለት እዩ ባይቶ ሽማግለ ማለት እዩ ምስ መሬት ሓዳርን ስድራ ቤታትን ዝተኣሳሰር ዘይምርዳእ ይፈትሑ ባህላዊ ኣገልግሎቶም ሽማግለታት ማለት እዩ ንግርጭታትን ይሽምግሉ ንባህላዊ ሕግታት ኣብ ግምት ድምእታው ማለት እዩ ከምኡውን ኣብ ሰራየ ማሕበረሰባዊ ጉባኤ ምትእኽኻብ መረታ ተባሂሎም ይጽውዑ ኣብ ከባቢያዊ ጉዳያት ይዛተዩ ይፈትሑን ማለት እዩ መምርሒ ሽማግለታት ክቡራት ኣባላት ማሕበረሰብ ብጥበብ ሽምግልናን ይህቡ ማለት እዩ ኣብ ኣውራጃ ሓማሴን ቤት ምኽሪ ሽማግለታት ሓኪም ምስ ንብረትን ውርሻን ማሕበራዊ ግርጭታትን ዝተኣሳሰሩ ክርክራትን ይሕዝ ከምኡ ድማ መፍትሒ ይገብር ማለት እዩ ባህላዊ ዕርቂ ኣብ ምህላው ማሕበራዊ ሚዛን ስኒትን ብኣድህቦ ብምክትታል ፍርዲ ይህብ ማለት እዩ ኣብ ከባቢ በዓል ሰምሃር ማለት እዩ እስላማዊ ሕጊ ሸሪዓ ብፍላይ ኣብ ጉዳይ ስድራ ቤታት ውርሻን ኣብ ምፍታሕ ዘይምርዳእ ይጸልዎ ማለት እዩ ሽምግልና ማሕበረሰብ ሽማግለታት ንዕርቂ ምድምማፅን የዳላድሉ ማለት እዩ ኣብ ሰንሒትን ጋሽባርካን ማለት እዩ ባህላዊ ኣብያተ ፍርዲ ሽማግለታት ንክርክር ይመርሑ ሕግታት እንዳባ ኣብ ግብሪ የውዕሉ ተሳትፎ ሕብረተሰብ ነበርቲ እቲ ከባቢ ኣብ ምፍታሕ ውሳነ ዘይምርዳእ ይሳተፉ ማለት እዩ ቁልፊ ነገራት ናይዚ ነገር ማለት እዩ ዘይውግዓዊ ባህላዊ ስርዓት ፍትሒ ኣብ ውግዓዊ መሓውር ቤት ፍርዲ ወፃኢ ይሰርሑ ማለት እዩ ማሕበረሰብ ማእከል ዝገበረ ማሕበራዊ ስኒት ሚዛንን ኣብ ምዕቃብ ኣተኪሮም ብምሃብ ማለት እዩ ቅብብ ኣረጋውያን ክቡራት ኣባላት ማሕበረሰብ ንምራሕን ሽምግልናን ድማ ይህቡ ምሕዳስ ኣብ ምፍታሕ ግርጭት ጉዳያት ኣብ ምኽሓስ ዕርቂ ኣብ ምድንፋዕ ኣተኪሩ ይሰርሑ ማለት እዩ ባህላዊ ተዛማድነት ባህላዊ ልምድታት
ምልምድታት ክብርታትን እምነትን ናይ ከባቢ ዘንጸባርቕ እዩ። ስለዚ ትምንጭታቱ ባህላዊ ፍትሒ ኣብ ኤርትራ ብዓለም ለኻዊ መጽሔት ባህላዊ ፍትሒ ኣብ ኣፍሪቃ ሕጊ ባህሊ ኣብ ኤርትራ ብሚኒስትሪ ፍትሒ ኤርትራ እኳ ዝካየድ እንተኾነ ግን ውድኡን ዝዝሙን ፍርዲ እዩ ዝወሃብ ኣብ ባህልን ኣብ ሕብረተሰብ ተበረኩሶ ማለት እዩ። ኣብ ፍታሕ ዘይምርዳእ ኣብ ቤት ፍርዲ ብባንኪ ዓለም ማለት እዩ። ባህላዊ ስርዓት ፍትሒ ኤርትራ ብፕሮግራም ልምዓት ሕቡራት መንግስታት UNDP ብመጽናዕቲ ባህላዊ ኣገባብ ኣፈታትሓ ዘይምርዳእ ኣብ ቤት ፍርዲ ኤርትራ ኣብ ብርዒ ዓመት መጽናዕቲ ኣፍሪቃ ማለት እዩ ፍሉይ ኣድህቦ ይረክብ ማለት እዩ። እዚ ኩሉ እዚ ክንገልጾ ጸንሕና ብዛዕባ ባህላዊ ኣገባብ ኤርትራ ወይ ድማ ሕጊ እንዳባ ተባሂሉ ዝጽዋዕ ብዛዕባ ክኸውን ከሎ ብሕፅር ዝበለ መንገዲ ጽሙቕ ዝበለ መንገዲ ከም ክንገልጾ ፈቲና ኣለና ማለት እዩ። እዚ ከምዚ ኢልና ኸነዳልዎ ዝተገደድና ምናልባሽ ሃገር ብዘይ ቅዋም ስለ ዘላ ብዙሕ ነገራት ካብ መስመሩ ወፂኡ ጸኒሑ ኣሎን ግን ምስ ግዜን መዓልትን ኣብ ቦትኡ ክምለስ ስለ ዝኽእል እቲ ሕጊ እንዳባ ማለት እዩ እቲ ሸሪዓ እቲ ባህላዊ ክብርታት ኣብ ቦትኡ ኣሎ ማለት እዩ። ነዚ መስብ ጽሑፈይ ሰላም ሕደሩ።